ሰላም፣ ከመይ ተምስዩ ዝኸበርኩም ተዓዘብቲ? ነዚ ዕለት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ፈለማ ኣርእስታቱ ከነቐድም። ኣስራሕትን ሰራሕተኛታትን ንሕጊ ዕዮ ብግቡእ ክፈልጡ ሚኒስትሪ ዕዮን ሰብኣዊ ድሕነትን ጸዊዑ። ኣብ ከተማ ከረን ኣብ ምሕያል ዲሲፕሊን ተምሃሮ ዘተኮረ ዓውደ ዘተ ተኻይዱ። ንክኢላታት ሕርሻን ሓረስቶትን ስልጠና ኣስተምህሮን ተዋሂቡ። ፕሬዚደንት ዚምባብዌ ሃብቲ ሃገር ናይ ዝዘመቱ ኩባንያታትን ውልቀ ሰባትን ኣስማት ኣቃሊዑ። ኣብ ናይጄርያ ሓደጋ ጥሜት ከይክሰት ዓለማዊ ውድብ መግቢ ኣጠንቂቑ። ብሪጣንያ ካብ ኤውሮጳ ሕብረት ክትወጽእ ዝተወጠነ ግዜ ተናዊሑ። ሕጊ ዕዮ ርጉእ ናይ ስራሕ ሃዋህው ከም ዝህሉ ዝገብር ስለ ዝኾነ፣ ተግባራውነቱ ኣብ ቦታ ስራሕ ዕዙዝ እዩ። ስለ ዝኾነ ድማ፣ ሚኒስትሪ ዕዮን ሰብኣዊ ድሕነትን ሰራሕተኛታትን ኣስራሕትን ብግቡእ ክፈልጥዎን ከተግብርዎን መዘኻኸሪ ኣቕሪቡ ኣሎ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣስራሕትን ሰራሕተኛታትን ኣብ ሕጊ ዕዮ ዘለዎም ኣፍልጦ ብምብራኽ ብምልኣት ከተግብርዎ ሚኒስትሪ ዕዮን ሰብኣዊ ድሕነትን ጸዊዑ። ኣብቲ ሚኒስትሪ ዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሊሳ ምስ ኤሪና ኣብ ዝገበሮ ቃለ መሕትት፣ ሕጊ ዕዮ ንሰራሕተኛታትን ኣስራሕትን ብምዕሩይ ዓይኒ ጠሚቱ ርጉእ ናይ ስራሕ ሃዋህው ከም ዝህሉ ዝገብር ምዃኑ ጠቒሱ፣ ሰራሕተኛታትን ኣስራሕትን ብፍላይ ድማ መንእሰያት ንመንፈስ ናይዚ ሕጊ ብዝግባእ ክግንዘብዎ ከም ዝግባእ ኣስሚሩሉ። ውዕል ክንኣቱ ከለና ኣፍልጦ ክህልወና ክኽእል ኣለዎ። ኣትሊስት መሰረታውያን ዝኾነ ኣፍልጦ ናይ ሕጊ ዕዮ። ብመሰረት እቲ ሕጊ ዕዮ እንተዝግበር እቲ ውዕል፣ እቲ ክርክራት ስራሕ እውን ይጎድል፣ እቲ ስራሕ እውን ዝሓሸ እንታሽሙ ክኸውን ይኽእል። ስለዚ እቲ ኣፍልጦ ሕጊ ዕዮ ኣገዳሲ እዩ። ንሕና ብወገንና ከምታ እንተይ ዝጠቐስኩዎ ንፍትን ኣለና። ግን ሰብ እውን ስራሕ ክቑጸር ከሎ እዚ ኣብ ግምት የእትዩ ክቑጸር ከም ዘለዎ፣ እንታይ ግዴታ ኣለዎ፣ እንታይ መሰላት ኣለዎ ከዓ ክፈልጥ ክኽእል ኣለዎ ማለት እዩ። እቲ ዝተሰማምዑላ ሓባር ውዕል ይመፁ፣ ኣብዚ ምዝገብ፣ ኣብዚ ምስ ተመዝገበ እንታይ ይኸውን? ሽዑ ኣካል ናይቲ ሕጊ ዕዮ ይኸውን እሞ ብኡ ይኸይድ። ንሕና ንምዝግቦ ማለት እዩ። ክንምዝግብ ከለና ካብቲ መንፈስ ናይቲ ሕጊ ዕዮ ዘይወፀ ክኸውን ክኽእል ኣለዎ እቲ ውዕል። ትግባረ ናይቲ ብቁጽሪ 118/2001 ዝፍለጥ ሕጊ ዕዮ ንምክትታል እቲ ክፍሊ ቁጽጽራዊ ስርሓት ከም ዘካይድ፣ እዚ ግን እኹል ስለ ዘይኮነ ዜጋታት ብመንገዲ መሰረታውያን ማሕበራት ንቕሓቶም ንምብራኽ ከም ዝስራሓሉ እውን ኣረዲኦም። ንኣገዳስነት መሰጋገሪ ግዜ ኣብ ቦታ ስራሕ ብዝምልከት ኣብ ዝሃቦ መብርሂ ድማ፣ ን90 መዓልታት ዝጸንሕ ኮይኑ፣ ኣስራሒ ነቲ ቆጺርዎ ዘሎ ሰራሕተኛ ነቲ ዝደልዮ ዕማም ከም ዘማልኣሉ ዝፍትነሉ፣ ሰራሕተኛ ድማ እቲ ስራሕ ማዕረ ክንደይ ይምእምኦ ዝግምግመሉ ምዃኑ ብምንጻር፣ ድሕሪ እዚ መዓልታት ግን ብመሰረት ሕጊ ዕዮ ሓበራዊ ውዕል ክኽትሙን ክምዝገቡን ግዴታ ከም ዘለዎም ሓቢሮም። እቲ ናይ 90 ናይ ስራሕ መዓልታት ከይኣኸለ ከሎ እንድሕር ዘይዓጊብሉ ኮይኑ ኣስራሒ ከውፅኦ ይኽእል እዩ ማለት እዩ። ከምኡ እውን ሰራሕተኛ ኣብዚ ትካል ክሰርሕ ኣይክእልን እየ እንድሕር ኢሉ፣ ገና እቲ ግዜ እውን ከይኣኸለ ከሎ ኣብቲ ዝሞክሮ ግዜ ያው ክፋትሑ ይኽእሉ እዩ ማለት እዩ። ስለዚ ኣብዚ ዋላ ሓንቲ መሰልን ገለን ዝበሃል ነገር የለን። ብመሰረት እቲ ሕጊ ዕዮ ኣብኡ ከሎ በቦቶም ይሕዙ ማለት እዩ። ድሕሪ 90 መዓልቲ ናይ ስራሕ መዓልታት ግን እንድሕር ተቐቢሉካ እሞ ካብኡ ካብ 90 ስራሕ መዓልታት ዝያዳ ሓሊፉ እንድሕር ኮይኑ ከም ዝተቐበለካ ጥራሕ እዩ ዝፈልጥ ሚኒስትሪ ዕዮ ማለት እዩ። ኣብ ቦታ ስራሕ ግርጭታት ክኽሰቱ ንቡር ምዃኑ ዝጠቐሰ ኣቶ ወልደየሱስ፣ ዝኽሰቱ ክርክራት ውልቃውን ሓበራውን ተባሂሎም ከም ዝፍለዩ፣ እቲ ናይ ውልቂ ብቐዳማይ ደረጃ ቤት ፍርዲ ከም ዝረአ፣ እቲ ናይ ሓባር ግን ብማሕበራት ሰራሕተኛታትን ኣስራሕትን ከምኡ እውን ብመንግስቲ ብዝቖመ ስሉሳዊ ቤት ፍርዲ ማለት ቦርድ ዝምድናታት ዕዮ ከም ዝረአን ውሳነ ከም ዝወሃበሉን ገሊጹ። ክርክራት ብዕርቂ ንኽዓርፉ ከም ዝጸዓር፣ ከም መርኣያ ናይዚ ኣብ ዝሓለፈ ዓመት ካብ ዝተኸስቱ ክርክራት ስራሕ እቶም 67 ሚእታዊት ብዕርቂ ከም ዝደቀሱ ብምሕባር፣ በዚ መንገዲ እዚ ዘይዕግበት ምስ ዝህሉ ሕጋዊ መዕለቢ ከም ዝግበረሉ ኣነጺሮም። ዝኾነ ክርክር ክለዓል ከሎ፣ ሓባራዊ ይኹን ናይ ውልቂ፣ መጀመርያ ኣብቲ ትካል ብሰላም ብእርቂ ክውድኡ ኢና ንሕና ነተባብዖም። እንተ ደኣ ኣብ ትካል ክገብሩ ዘይከኣሉ ናብ ሚኒስትሪና ናብቲ ናይ እርቂ ኣሃዱ ይመፁ፣ ኣብኡ ብእርቂ ይፍትኑሎም። እርቂ ማለት ኣገዲድካን ኣቢልካን እቲ ሕጊ ጠቒስካን መርትዖታት ገለ ኣቢልካ ዘይኮነስ ናይ ክልቲኦም ፍቓደኝነት ሒዝካ ተረዳድዮም ተኣማሚኖም ዝቕበልዋ ስለ ዝኾነ እዚ እከለ ተዓዊቱ እከለ ተቢሉ ዝበሃል ነገር ኣይኮነን። ናይ ክልቲኦም ማዕረ ብስምምዕ ዝውዳእ ጉዳይ እዩ። ንስሉሳዊ ዝምድና ዕዮ ብዝምልከት ኣብ ዝሃቦ መግለጺ ኣቶ ወልደየሱስ ኤሊሳ ሰራሕተኛታት ይኹኑ ኣስራሕቲ ብማሕበር ተጠርኒፎም ሕቶታቶም ከቕርቡ፣ መንግስቲ ድማ ኣብ ጉዳይ ዕዮ ሚዛን ከም ዝህሉ ንምግባር ዘኽእል ቅኑዕ ውሳነ ንኽወስድ ዝሕግዝ ኣገዳሲ ዝምድና ከም ዝኾነ ኣብሪሆም። ብዛዕባ ዕዮ ክትዛረብ እንተ ደኣ ኮይንካ መንግስቲ በይንኻ ተኣኪብካስ ትርጉም የብሉን። ሰራሕተኛ በይኑ ተኣኪቡ ኸኣ ትርጉም የብሉን። ኣስራሒ እውን ከምኡ። ስለዚ ኩሉ ግዜ ሰለስቲኦም ብሓንሳብ እንድሕር ኮይኖም፣ ምክንያቱ እቲ ትኽክለኛ ዝኾነ ጸገም ኣበይ እዩ ዘሎ ክፈልጥ ትኽእል። ኤርትራ ኣብ 1993 ኣባል ኣህጉራዊ ውድብ ዕዮ ብምዃን፣ ኣብ 2000 ድማ ኣብ ሸውዓተ ካብተን ሸሞንተ መሰረታውያን ውዕላት ዕዮ ከም ዝኸተመት ይፍለጥ። ኣብ ከተማ ከረን ኣብ ምሕያል ዲሲፕሊን ተምሃሮ ዘተኮረ ዓውደ ዘተ ተኻይዱ። ወኪል ኤሪና ዮሱፍ እድሪስ ንዘዳለዎ ትሕዝቶ ኣዲብ ዓብዱ ከቕርቦ እዩ። ብውህደትኩምን ትካላት ትምህርትን ካልኦት ዝምልከቶም ኣካላትን ዝያዳ ክስርሓሉ ኣብ ከተማ ከረን ኣብ ዝተኻየደ ዓውደ ዘተ መዘኻኸሪ ቀሪቡ። ኣብቲ መምህራን፣ ርእሰ መምህራን፣ ኮሚቴ ወለድን ካልኦት ኣካላትን ዝተሳተፍዎ ብ17 መጋቢት ዝተኻየደ ዓውደ ዘተ፣ ኣብ ጨንፈር ሚኒስትሪ ትምህርቲ ዞባ ዓንሰባ ሓላፊት ኣሃዱ ባህሊ፣ ስፖርትን ጥዕናን ወይዘሮ ነጃት ኣልኣሚን፣ ኣብ ተምሃሮ ናይ ባህሪ ለውጢ ንምምጻእ መጎሳጎሲ መምርሒታት፣ ከምኡውን ሰሓቢ ኣተኣላልያ መምህራን፣ ወለድን መሻርኽትን ክህሉ መሰረታዊ ከም ዝኾነ ገሊጻ። ተሳተፍቲ ኣብቶም ኣቐዲሞም ብዝተፈላለዩ ኣካላት ዝተጸንዑ ምድንጓይ ኣብ ምጅማር ትምህርትን ምእታው ክፍልን፣ ሸለልትነት ኣብ ትግባረ መምርሒታት ቤት ትምህርትን ብኩራትን ዝኣመሰሉ ክእረሙ ዝግብኦም ባህርያት ድሕሪ ምዝታይ ፍታሕ ክኾኑ ዝኽእሉ ሓሳባት ኣቕሪቦም። ብተወሳኺ ድማ ኣብ ልዕሊ ዘይእሩም ባህርያት ዘርእዩ ተምሃሮ ዝውሰድ ስጉምቲ ቅልጡፍን ኣራምን ክኸውን፣ ኣብ ቅድመ ትምህርቲ ዝግበር ኣተኣላልያ ክሕይል፣ ከምኡውን ተምሃሮ ዝንባሌኦም ዘንጸባርቑሉ ትሕተ ቅርጺ ቆላሕታ ክወሃቦ ተላብዮም። ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ኣብ ዘስምዖ ቃል፣ ኮሚቴ ወለዲ ተበራቢራ ግቡእ ዕማማታ ክትፍጽም ብምዝኽኻር፣ ምምሕዳር ከተማ ከረን ኩለንትናዊ ምዕባለ ትምህርትን ተምሃሮን ንምርግጋጽ ካብኡ ዝሕተት ንምብርካት ዘለዎ ድልውነት ኣረጋጊጹ። ወኪል ጨንፈር ሚኒስትሪ ትምህርቲ ዞባ ዓንሰባ ኣቶ መሓመድ ዑመር ዓብደላ ከኣ፣ ኣተሓሕዛን ኣተኣላልያን ኣብያተ ትምህርቲ ኣብ ርእሰ መምህራን ስለ ዝምርኮስ፣ ወርቃውያን ሕጋጋት ኣብያተ ትምህርቲ ኣብ ኩለን ትካላት ትምህርቲ ክትግበር፣ ውጽኢት ናይቲ ዓውደ ዘተ ድማ ኣብ ነፍሲ ወከፍ ቤት ትምህርቲ ክግምገም ምዃኑ ኣብሪሁ። ጨንፈር ሚኒስትሪ ትምህርቲ ዞባ ዓንሰባ፣ ኩነታት ዲሲፕሊን ተምሃሮ ንምግምጋም፣ ኣብ ዝሓለፈ ወርሒ ታሕሳስ ን13 ናይ መባእታን ማእከላይን ደረጃታት ኣብያተ ትምህርቲ ከም ኣብነት ብምውሳድ፣ ምስ ዝምልከቶም ኣካላትን መሻርኽትን ብዝርዝር ከም ዝዘተየ ይፍለጥ። ሚኒስትሪ ጥዕና ክህቦ ዝጸንሐ ኣገልግሎታት ንምድንፋዕ፣ ኣብ ዝተፈላለያ ትካላት ጥዕና ካብ ጸሓያዊ ጸዓት ሓይሊ ኤሌክትሪክ ዘመንጩ ናውቲ ንምትእታው ክነጥፍ ጸኒሑ ኣሎ። ኮማዊ ሆስፒታል ሓጋዝ ድማ ሓንቲ ካብተን ተጠቀምቲ ናይዚ ኣገልግሎት እዚ ኮይነን ዘለዋ ትካላት ጥዕና እያ። ወኪል ኤሪና ሰመረ እዮብ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ኮማዊ ሆስፒታል ሓጋዝ ክወሃብ ዝጸንሐ ኣገልግሎታት ንምድንፋዕ፣ ካብ ጸሓያዊ ጸዓት ሓይሊ ኤሌክትሪክ ዘመንጩ ናውቲ ተዋዲዱ። ኣብ ሚኒስትሪ ጥዕና ክኢላ ጸሓያዊ ጸዓት ኣቶ ወልዱ ሓይለኣብ ንኤሪና ኣብ ዝሃቦ ሓበሬታ፣ እቲ መደብ መቐጸልታ ናይቲ ምንጪ ጸዓት ብምውሓስ ምሉእነት ኣገልግሎታት ንምርግጋጽ ዝካየድ ዘሎ ወፍሪ ምዃኑ ገሊጹ። ኣብ ዞባ ዓንሰባ፣ ካብተን ኣብ ሰለስተ ደረጃ ንመቕሎ ማለት እዩ። ሓደ ተተኺሉለን ዝነበረ ኣብ ግዜኡ ስርሑ ከየቋረጸ ከሎ፣ ባተሪ ንቕይረለን ዘለና ማለት እዩ። ንሳተን ድማ ከም ኣብነት ኣብ ሓጋዝ ኣብ ዞባ ዓንሰባ እንተ ደኣ መጺና፣ ሓሺሻይ፣ ገለብን ከረን ሆስፒታል ማለት እዩ። ሓድሽ ጸሓያዊ ጸዓት ሙሉእ ብሙሉእ ዝትከለለን ዘሎ ከም ካልኣይ ደረጃ ማለት እዩ፣ ከም መተካእታ እዩ ኸኣ። ነቲ ናይ ኤሌክትሪክ ከም መተካእታ ኮይኑ ኸኣ ዝግበረለን ዘሎ ኸኣ ሓጋዝን ዒላ በርዕድ ማለት እዩ። በዚ መደብ ኣብ ዞባታት ማእከል፣ ደቡብ፣ ጋሽ ባርካን ዓንሰባን ኣቐዲሙ ኣብ 19 ትካላት ጥዕና ተዋዲዱ ዝነበረ ናውቲ ጸሓያዊ ጸዓት ክጽገን እንከሎ፣ ናይተን ዝተረፋ ትካላት ድማ ኣብ ዝመጽእ ወርሒ ሚያዝያ ንምዝዛሙ ኣበርቲዖም ይነጥፉ ከም ዘለዉ ኣነጺሩ። ኣብዚ 2018 20 ትካላት ጥዕና ስርሐን ከየቋረጻ ከለዋ ባተሪ ይቕይራ ኣለዋ። ካልኣይ ደረጃ ከዓኒ ተጠቀምቲ ናይ ኤሌክትሪክ ከለዋ ግን ከም ሓጋዚ ተባህላ ከዓ ሸሞንተ ትካላት ጥዕና ማለት እዩ። ብመሰረቱ ዘይብለን ዝበሃላ ከዓኒ ሽዱሽተ ትካላት ጥዕና ኣብዛ ዓመት እዚ ጀሚርና ኢና ኣለና። ኩሉ ብሓፈሽኡ ብገምጋም ክንሪኦ ከለና ናይ 34 ትካላት ጥዕና ኣብዛ ዓመት እዚ መወዳእታ ወርሒ 4 ክንውድእ ኢና ንብል ተስፋ ጌርና ኣለና። እቲ ዝትከል ዘሎ ሓድሽ ናውቲ ጸሓያዊ ጸዓት ዘመናዊ ብምዃኑ ካብ 5 ክሳብ 6 ዓመታት ከገልግል ከም ዝኽእል ዝሓበረ ኣቶ ወልዱ፣ ኣብ ነፍሲ ወከፍ ትካል ዝከታተለን በዓል ሞያ ተመዲቡለን ከም ዘሎ ሓቢሩ። ሚኒስትሪ ጥዕና ምንጪ ጸዓት ንምውሓስ ብዘውጽኦ መደብ ብደረጃ ሃገር ኣብ 34 ትካላት ጥዕና ካብ ጸሓያዊ ጸዓት ዝምንጩ መብራህቲ ኣዋዲዱ ከም ዘሎ ይፍለጥ። ካብ ዞባታት ዓንሰባ፣ ማእከልን ጋሽ ባርካን ዝተዋጽኡ ክኢላታት ሕርሻ ከምኡውን ሓረስቶት ዞባ ዓንሰባ ዝተሳተፍዎ ስልጠናን ኣስተምህሮን ብዛዕባ ኣሳጋሚ ባርኖስ ቀውዒ ካብ 13 ክሳብ 17 መጋቢት ኣብ ከተማ ከረን ተዋሂቡ። እቲ ንክኢላታት ሕርሻ ዝተዋህበ ስልጠና ብቐንዱ ኣብ ሓድሽ ተርእዮታት ባልዕ ኣብ ኣፍሪቃ ዘተኮረ ኮይኑ፣ ንኣመጻጽእኡን ባህርያቱን ኣገባብ ምክልኻሉን ሳዕቤናቱን ዘብርህ ምዃኑ ካብ ሚኒስትሪ ሕርሻ ሓላፊ ኣሃዱ ሳገምቲ ባልዓት ኣቶ ቴድሮስ ስዩም ገሊጹ። ሳጋሚ ባርኖስ ቀውዒ ብኣግኡ ዕቱብ ጥንቃቐ ምስ ዘይግበረሉ ንምቁጽጻሩ ኣሸጋሪ ስለ ዝኸውን ከቢድ ሃስያ ከም ዘውርድ ዝጠቐሰ ኣቶ ቴድሮስ፣ ኣቐዲምካ ኣብ ኣፍልጦን ንቕሓትን ክኢላታትን ሓረስቶትን ዝተመርኮሰ ቅድመ ምድላዋት ጌርካ ምጽናሕ ኣብ ዝኽሰተሉ እዋን ንምቁጽጻሩ ውጽኢታዊ ዕማም ክሰላሰል ከም ዝሕግዝ ኣብሪሁ። ሰልጠንቲ ብዝሃብዎ ርእይቶ ንኣገዳስነት ናይቲ ስልጠና ብምጥቃስ ኣፍልጦ ሓረስቶት ክብ ንምባል ከም ዝጽዕሩ ሓቢሮም። እዚ ከምዚ ኢሉ እንከሎ፣ ንልዕሊ 2200 ሓረስቶት ዞባ ዓንሰባ ተመሳሳሊ ኣስተምህሮ ከም ዝተዋህበ ካብ ክፍሊ ሕርሻን መሬትን ዝተረኽበ ሓበሬታ የረድእ። እቲ ብክኢላታት ጨንፈር ሚኒስትሪ ሕርሻ ዞባ ዓንሰባ ዝተዋህበ ኣስተምህሮ መቐጸልታ ናይቲ በብእዋኑ ኣፍልጦ ሓረስቶት ንምዕባይ ዝውደብ ኣስተምህሮታት ኮይኑ፣ ሓረስቶት ክራማት ቅድሚ ምእታዉ ምድላዋቶም ከጻፍፉ ከም ዝሕግዝ ተሓቢሩ። ኣብ ምምሕዳር ዞባ ዓንሰባ ዋና ዳይሬክተር ክፍሊ መሬትን ሕርሻን ኣቶ ባህታ ቴድሮስ፣ ሓረስቶት ንዝቐሰምዎ ፍልጠት ምስ ክኢላታት ሕርሻ ብምትሕብባር ኣብ ግብሪ ከውዕልዎ ተላብዩ። ሳጋሚ ባርኖስ ቀውዒ ካብ ዝሓለፈ ዓመታት ሒዙ ጎረባብትና ኣብ ዝርከበአን ሓያሎ ሃገራት ኣፍሪቃ ዝተራእየ፣ ካብ ሃገራት ኣሜሪካ ዝመጸ ሓድሽ ዓይነት ባልዕ ኮይኑ፣ ብቐንዱ ንዕፉንን ከምኡ ዝኣመሰሉ ኣእካልን ከምኡውን ዝተፈላለዩ ዓይነታት ሳዕሪ የጥቅዕ። ኣብ ተራን ኣበርክቶን መንእሰያት ሰራሕተኛታት ኣብ መደባት ልምዓትን መኸተን ዘተኮረ ኣማእዛኒ ኣስተምህሮ ካብ 12 ክሳብ 16 መጋቢት ኣብ ከተማ መንደፈራ ተኻይዱ። ወሃብቲ ሰሚናር ብዘይ ውፉይ ኣበርክቶ መንእሰያት ዝረጋገጽ ዕብየትን ምዕባለን ከም ዘየለ ብምጥቃስ፣ ሰራሕተኛታት መንእሰያት ኣብ ኩሉ ዝውጠን መደባት መሪሕ ተራ ክጻወቱ ኣዘኻኺሮም። ተሳተፍቲ ሰሚናር ንህልውን ሕሉፍን ጉዕዞ ሃገር ኣጣሚሩ ዝወሃብ ኣስተምህሮታት ተመክሮን ኣፍልጦን ንምስፋሕ ኣስተዋጽኦ ስለ ዘለዎ ብዝሰፍሐን በብደረጅኡን ክውደብ ተላብዮም። ብኻልእ ወገን ሃማማተኤ ዞባ ደቡብ ን4 ኣዋርሕ ብሞያ ዘሰልጠኖም 76 መንእሰያት ሰራሕተኛታት ብ16 መጋቢት ኣመሪቑ። ኣብ ገማግም ባሕሪ ካሩም ንኡስ ዞባ ማእከል ደንካልያ ካብ ኣፉ ናብ ጫፍ ጭርኡ 8 ሜትሮ ዝተዓቀነ ዝሞተ ዓሳ ነባሪ ትማሊ 19 መጋቢት ተገፊዑ ወጺኡ። ከምዚ ዓይነት ተርእዮ ኣብ ልዕሊ ገዘፍቲ ዓሳታት ሳሕቲ ከም ዘጋጥም ዝጠቐሱ ነበርቲ ናይቲ ከባቢ፣ መብዝሕትኡ ብምንካይ ምልኣት ባሕሪ፣ ሕማም፣ ምስ ዓበይቲ መራኽብ ብምርጻምን ካልእ ምኽንያታትን ክኸውን ከም ዝኽእል ኣሚቶም። ብ2012 ኣብ ደሴት ፋጡማ 6 ሜትሮ ዝንውሓቱ ዓሳ ነባሪ ተመሳሳሊ ኣገባብ ተገፊዑ ወጺኡ ከም ዝነበረ ካብ ጨንፈር ሚኒስትሪ ሃብቲ ባሕሪ ዞባ ደቡባዊ ቀይሕ ባሕሪ ዝተረኽበ ሓበሬታ ኣመልኪቱ። ዝኸበርኩም ተዓዘብቲ፣ ኣህጉራዊ ዜናታት ሒዝናልኩም ክንምለስ ኢና። ደጊምና ምክትታልኩም ብኽብሪ ንዕድም። ፕሬዚደንት ዚምባብዌ ኤመርሰን ምናንጋዋ ዝርዝር ኣስማት ናይቶም ብዘይሕጋዊ ኣገባብ ንዝመንዝዕዎ ሃብቲ ሃገር ዘይመለሱ ኩባንያታትን ውልቀ ሰባትን ኣውጺኡ። ኣብ መወዳእታ ናይ ዝሓለፈ ዓመት ኣብ ስልጣን ዝመጸ ፕሬዚደንት ምናንጋዋ ዝተዘምተ ሃብቲ ሃገር ኣብ ውሽጢ 3 ኣዋርሕ ናብ ካዝና መንግስቲ ዝመለሱ ምሕረት ክግበረሎም፣ ዘይመለሱ ድማ ኣስማቶም ክቃላዕን ኣብ ልዕሊኦም ስጉምቲ ክውሰድን ምዃኑ ብምሕባር ናይ ግዜ ገደብ ድሕሪ ምቕማጡ ልዕሊ 590 ሚልዮን ዶላር ከም ዝተመልሰ ጸብጻባት ይጠቕሱ። ይኹን እምበር ዛጊት ክንድኡ ዝኸውን ሃብቲ ዚምባብዌ ኣብ ባንክታት ካልኦት ሃገራት ተሓቢኡ ከም ዘሎ ብምግላጽ ኣስማት ናይቶም ክመልሱ ዝግብኦም 1800 ኩባንያታትን ውልቀ ሰባትን ህዝቢ ንኽፈልጦም ኣቃሊሕዎ ኣሎ። ፕሬዚደንት ዚምባብዌ ኤመርሰን ምናንጋዋ ኣብታ ሃገር ሱር ከም ዝሰደደ ንዝግለጽ ብልሽውና ንምቅላስ ከም ዝሰርሕ ቃል ምእታዉ ኣይርሳዕን። ኣብ ናይጄርያ ብሰንኪ ጸጥታዊ ዘይምርግጋእ ሰብኣዊ ረድኤት ክበጽሖ ኣብ ዘይከኣለ ከባቢታት ሓደጋ ጥሜት ከይክሰት ዓለማዊ ውድብ ምግቢ ኣጠንቂቑ። ብመሰረት ሓበሬታ ኣብ ርሑቕ ክፋል ሰሜናዊ ምብራቕ እታ ሃገር ልዕሊ 1 ሚልዮን ሰባት ህጹጽ ረድኤት የድልዮም ከም ዘሎ፣ እንተኾነ ግን ብሰንኪ ግጭትን መጥቃዕትታትን ክሕገዙ ከም ዘይከኣሉ ተፈሊጡ። ዓለማዊ ውድብ መግቢ ነቶም ግዳያት ንምርዳእ ኣስታት 1 ቢልዮን ዶላር ቅልጡፍ ሓገዝ ከም ዘድሊ ኣብዚ ሳልስቲ እዚ ኣብ ዘውፅኦ መግለጺ ሓቢሩ ኣሎ። ከም ሳዕቤን ናይቲ ኣብ ናይጄርያ ብሓፈሻ ሰሜናዊ ክፋል ድማ ብፍላይ ዝካየድ ዘሎ ግጭታት ልዕሊ 2 ሚልዮን ሰባት ከም ዝተመዛበሉ ጸብጻባት ይጠቕሱ። ብሪጣንያ ካብ ኤውሮጳዊ ሕብረት ክትወፅእ ተወጢኑ ዝጸንሐ ናይ ግዜ ገደብ ክናዋሕ ክልቲኦም ወገናት ከም ዝተሰማምዑ ይቃላሕ ኣሎ። ንመስርሕ ምውፃእ ብዝምልከት ኣብ ዝቐረበ ቅጥዕታት ከም ዘይተረዳድኡ፣ በዚ ድማ እቲ ኣብ ወርሒ መጋቢት 2019 ዝተወጠነ ናይ ምውፃእ ውጥን ናብ ታሕሳስ 2020 ከም ዝተሰጋገረ እዩ ዝግለጽ። ክልቲኦም ወገናት ኣብ መዳይ ንግዲ፣ ክፍሊት ከምኡውን ጉዳይ ዶባት ብሪጣንያን ኣየርላንድን ኣብ ሓደ ስምምዕ ክበጽሑ ከም ዘይከኣሉ ጸብጻባት የረድኡ። በዚ ድማ እዚ ናይ ምንዋሕ ውሳነ ኣብ ሓደ ስምምዕ ክበጽሑ ምቹእ ባይታ ክፈጥር ከም ዝኽእል ተዛተይቲ ብሪጣንያን እቲ ሕብረትን ገሊጾም። ብሪጣንያ ካብ ኤውሮጳዊ ሕብረት ጠቕሊላ ቅድሚ ምውፃእ ምስቲ ሕብረት ንግዳዊ ስምምዕ ክትፍርም ክትጽውዕ እኳ እንተጸንሐት ሕቶኣ ግን ተቐባልነት ኣይረኸበን። ብዘይካዚ እታ ሃገር ቅድሚ ምውፃእ ነቲ ሕብረት ክትከፍሎ ዝግባእ ገንዘብ ከም ዘይከፈለቶ፣ እዚ ድማ ኣብቲ መስርሕ ዕንቅፋት ክፈጥር ከም ዝኽእል ክግለጽ ጸኒሑ እዩ። ፕሬዚደንት ርእሰ ምምሕዳር ፍልስጤም ማሕሙድ ዓባስ ኣብ መንጎ እቲ ንሱ ዝመርሖን ንምዕራባዊ ገማግም ዘመሓድርን ፈታሕን ንወሽመጥ ቃዛ ዘመሓድር ጉጅለ ሓማስን ንዝካየድ ዘሎ ዘተ ሰላም ከቋርጾ ከም ዝኽእል ኣጠንቂቑ። ፕሬዚደንት ዓባስ ብ13 መጋቢት ኣብ ልዕሊ ቀዳማይ ሚኒስተር ርእሰ ምምሕዳር ፍልስጤም ራሚ ሓምዳላህ ዝተፈጸመ ፍሹል ፈተነ ቅትለት ብሓማስ ከም ዝተኻየደ ብምኽሳሱ እዩ ነቲ መጠንቀቕታ ሂቡ ዘሎ። ሓማስ ነቲ ኣብ ወሽመጥ ቃዛ ዝተፈጸመ ፈተነ ቅትለት ሙሉእ መርመራታት ከካይደሉ ምዃኑ ዝሃቦ መግለጺ ከም ዘይኣምኑሉ እዩ ፕሬዚደንት ዓባስ ገሊጹ። እንተኾነ ግን እቲ መጥቃዕቲ ብሓማስ ከም ዝተፈጸመ ዘነጽር መርትዖ ዛጊት ኣይቀረበን ዘሎ። ብመንጎኝነት ግብፂ ኣብ ምጅማር ናይዚ ዓመት ፈታሕን ሓማስን ዘለዎም ፍልልያት ከጽብቡ፣ ሓማስ ድማ ነቲ ኣብ ትሕቲ ምምሕዳር ዘሎ ወሽመጥ ቃዛ ሙሉእ ብሙሉእ ናብ ርእሰ ምምሕዳር ፍልስጤም ከሰጋግሩ ኣብ ስምምዕ ከም ዝተበጽሐ ይዝከር። እንተኾነ ግን እቲ ስምምዕ ዛጊት ክትግበር ኣይተኻእለን ዘሎ። በዚ ዝተኻየደ ፈተነ ቅትለት ድማ ኣብ መንጎ ክልቲኦም ወገናት ዝጸንሐ ምትእምማን ኣብ ዝተሓተ ደረጃኡ ወሪዱ ከም ዝርከብ ይግለጽ። ደቡብ ኮርያን ኣሜሪካን ዓመታዊ ዘካየዶ ሓበራዊ ወተሃደራዊ ልምምድ ኣብ ዝመጽእ 1 ሚያዝያ ከካይዶ ወጢነን ምህላወን ሚኒስተር ምክልኻል ደቡብ ኮርያ ብ20 መጋቢት ኣፍሊጡ። እቲ ሓበራዊ ወተሃደራዊ ልምምድ ብምኽንያት እቲ ኣብ ደቡብ ኮርያ ዝተቓንዐ ውድድር ኦሎምፒክ ክራማትን ውድድር ኦሎምፒክ ኣካለ ስንኩላንን ንኻልእ እዋን ክሰጋገር ኣብ ዝሓለፈ ወርሒ ጥሪ ኣብ ስምምዕ ከም ዝተበጽሐ ይፍለጥ። ክልቲአን ሃገራት ኣብቲ ብጽዑቕ ወተሃደራዊ ህላወ ዝፍለጥ ማያዊ ኣካል ሓውሲ ደሴት ኮርያ ዘካይድኦ ወተሃደራዊ ልምምድ ዓመት መጸ ኣብ ወርሒ መጋቢት ከም ዝቃናዕ ዝሕብሩ ጸብጻባት ንወተሃደራዊ ምትፍናን ሓውሲ ደሴት ኮርያ ዘጋድድ ኮይኑ ምጽንሑ ይገልጹ። እቲ ልምምድ ከም ቅድመ ምድላው ናይቲ ኣብ ልዕሊኣ ክፍጸም ዝሕለን ወራር ምዃኑ እትገልጾ ሰሜን ኮርያ እንተተካይዱ ኣብ ልዕሊ ኣሜሪካን መሻርክታን ተመጣጣኒ መልሰ ግብሪ ከም ትወስድ እያ ክትገልጽ ጸኒሓ። በዚ ድማ እዚ ክካየድ ተወጢኑ ዘሎን ልዕሊ 17,000 ሰራዊት ክልቲአን ሃገራት ምስ ከበድቲ ኣጽዋርን ነፈርቲ ኲናትን ዝሳተፍዎ ወተሃደራዊ ልምምድ ነቲ ኣብ መንጎ ክልቲአን ኮርያታት ማዕቢሉ ዘሎ ዲፕሎማስያዊ ዝምድና ከየተዓናቕፎ ዘስግእ ምዃኑ ምስቲ ዞባ ቅርበት ዘለዎም ተንተንቲ ይሕብሩ። ከም ቻይናን ሩስያን ዝኣመሰላ ጉዳይ ሓውሲ ደሴት ኮርያ ብቐጥታ ዝጸልወን ሓያላን ሃገራት እቲ ዝካየድ ዘሎ ዲፕሎማስያዊ ጻዕርታት ማዕልቦ ክሳብ ዝረክብ ዝኾነ ሓንካር ስጉምቲ ብዝኾነ ኣካል ከይውሰድ እየን ዝጽዋዓ ዘለዋ። ቱርኪ ሰራዊታ ካብ ዞባ ዓፍሪን ናይ ሶርያ ብህጹጽ ክትስሕብ መንግስቲ ሶርያ ብ19 መጋቢት ንባይቶ ጸጥታ ሕቡራት ሃገራት ብወግዒ ሓቲቱ። መንግስቲ ሶርያ ኣብ ዘቕረቦ ጥርዓን ቱርኪ ኣብ ዞባ ዓፍሪን ኣስፊራቶ ዘላ ሰራዊት ንኣህጉራዊ ሕግታትን ልኡላውነት ሶርያን ዝጥሕስ ምዃኑ ብምግላጽ ባይቶ ጸጥታ ብህጹጽ ከተውጽኦ ከገድዳ ጸዊዑ። ቱርኪ ኣብ ዞባ ዓፍሪን ተካይዶ ዘላ ወተሃደራዊ ወፍሪ ብዘይካቲ ኣብ ልዕሊ በርጌስ ዜጋታት ሶርያ ዘውርዶ ዘሎ ቅዝፈትን ምጉባጥ ልኡላዊ መሬትን ንሻውዓይ ዓመቱ ቀጺሉ ዘሎ ግጭት ሶርያ ንኽናዋሕ ምኽንያት ኮይኑ ከም ዘሎ እዩ መንግስቲ ሶርያ ዝኸስስ። መንግስቲ ሶርያ ናብ ባይቶ ጸጥታ ጥርዓን ዘቕርብ ዘሎ ሰራዊት ቱርኪ ንከተማ ዓፍሪን ሙሉእ ብሙሉእ ኣብ ትሕቲ ቁጽጽሩ ከም ዘእተዋን ዘካየዶ ዘሎ ወተሃደራዊ ገስጋስ ከም ዝቕጽሎን ድሕሪ ምግላጹ እዩ። ፕሬዚደንት ቱርኪ ረሲፕ ጠይብ ኤርዶጋን ብ19 መጋቢት ኣብ ዝሃቦ መግለጺ ሃገሩ ኣንጻር ሽበራውያን ክብል ዝገለጾም ምልሻታት ሶርያውያን ኩርዳውያን ዘካይዶ ዘሎ ወተሃደራዊ ወፍሪ ማእከል ምልሻታት ኩርዳውያን ኮይና ዘላ ከተማ ማንጂ ኣብ ትሕቲ ቁጽጽር ክሳብ ትኣቱ ብዝሓየለ መልክዑ ከም ዝቕጽሎ ኣነጺሩ። ኣብ ኣሜሪካ ዋንነት ኩባንያ ቴክኖሎጂ ኡበር ዝኾነት መራሒ ኣልቦ መኪና ኣብ ህይወት ሰብ ናይ ሞት ሓደጋ ኣውሪዳ። እታ ንፈተነ ዝቐረበት መኪና ብ19 መጋቢት ኣብ ኣሪዞና ብዝፈጸመቶ ሓደጋ ምግጫው ብብሽክለታ ትጓዓዝ ንዝነበረት ጓል 49 ዓመት ሰበይቲ ከም ዝሞተት ማዕከናት ዜና ኣቃሊሖም። በዚ ምኽንያት ድማ እቲ ኩባንያ ኣገልግሎት መራሒ ኣልቦ መካይን ንምስፋሕ ንዝነበሮ መደብ ከም ዘወንዘፎ ሓቢሩ። ጠንቂ እቲ ሓደጋ ዛጊት ብዝርዝር ኣይተነጸረን ዘሎ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዚና ነመስግን። ዜና ኣብዚ ይፍጸም።